በስመ እኒ ቃለ ፍጻጅ እዚያ በሐዘን አስበኩ ሳለ ጀንታይ መዝራኩ ለሳታ ዘን ሳይበርር መኩ ማርያም ልሃተ ዘርጎ ሰላም ምእመናን እግዚአብሔር አምላኽና ፈቃዱ ኮይኑ ክሳብ ሰዓት እዚኣ ብድሓን ብሰላም ኣቂቡ እግዚኣብሔር ኣምላኽና ነዚ ቅዱስ ዝኾነ ሰሙን ነዚ ናይ መወዳእታ ኃጢአተ ዓለም ንምርሓቕ ገንሸል በጊዕ ኢየሱስ ክርስቶስ ናብዚ ዓለም እዚ ብምምፃእ ኣብ መወዳእታ ኣብ ዕፀ መስቀል ብደሙ ንዓና ንምዕዳግ ኣብዚ ሰሙን እዚ ዝረኸቦ ምእንታና ስቓይን መከራን እናዘከርና እናሓልፈሉ ዘለና እዋን ኢና ዘለና። ኦርቶዶክሳዊት ተዋህዶ ቅዱስ ቤተ ክርስቲያን ከዓ ነዚ ዓመት ዓመት እናሓደሰቶ ልክዕ ኣብዚ ሕጂ እዋን ከም ዝተፈፀመ ኣምሲላ ንውሉድ ውሉዶ ዝሓልፍ ዓመት ዓመት እናተሓደሰ ተዘክሮታት ዝነብር ሰሪዓ እንሆ እዚ ሰሙን እዚ ኩሉ ኦርቶዶክሳዊ ተዋህዶ ቤተ ክርስቲያን ተዋህዶ ሃይማኖት ኣብ ኩሉ ዓለም ኣብ ኩሉ ቦታ ኣብዚ እዋን እዚ ይሰግድን ይትንስእን ኣሎ ማለት እዩ። ነቲ ናይ ጎይታ ስቃይ መከራ እናዘከረ። ስለዚ ናብዚ ሓለፈ ክልተ መዓልታት ከም ዝተምሃርናዮ ብሕፅር ዝበለ ማለት እዩ ነፍሲ ወከፍ መዓልቲ ነናተን ፍፃሜታት ከም ዘለወን ኣብ ዕለተ ወሳኢና ዳሕኒናን ተወጢሑ ናብ ኢየሩሳሌም ከም ዝኣተወ ኢየሩሳሌም ህዝቢ ከዓ ሆሳኢና ብኣርያም ሆሳኢና ለወልደ ዳዊት ብሩክ ዘይመፅእ በስመ እግዚኣብሔር እናበሉ ብሓጎስ ከም ዝተቐበልዎ ብድሕሪኡ ሆሳኢና ሰንበት ምሸት ካብ ኢየሩሳሌም ንጉሆ ታንያ ናብ ኢየሩሳሌም እናኸደን ከሎ ክልተ ፍፃት ናይ ሶኒ ከም ዝነበረ ሓደ እቲ ምሕራር እፀበለስ መርገመ እፀበለስ ብኣምሳለ እፀበለስ መርገማ ረገማ ለሓጢኣት ነታ ብእፀበለስ ምሳሌ ንሓጢኣት ከም ዘንቀፃን ከም ዘድረቓን ከም ዝረገማን ፍረ ከም ዝሰኣንላ ነታ ቆፅሊ ክነግርን ከሎ ከዓ ናብዚ ዓለም እዚ ናብኣቶም መፀ ግና ፍረ ኣይረኸበሎምን ተባሂሉ ብምሳሌ ነታ እፀበለስ ከም ዘንቀፃ ብኡ ምሳሌ ከዓ ንሓጢኣት ሓንሳብን ንሓዋሩን ከም ዘድረቓ ከም ዘንቀፃ ከም ዘሕረራ። ስለዚ ደቂ ሰባት ግን ናይ ብሓቂ ንሓጢኣት በዓልና ሓንቲ ግዜ ንሱ ኣድሪቕዋን ኣንቂፅዋን ከነሱ በዓልና እናጠጣዕናያ ንነብር ኣሎና ማለት እዩ። ካልኣይ ኣንፅሆተ ቤተ መቅደስ፣ ኣብ ቤተ መቅደስ ዝሸጡ መሽረፍትን ሸቀጥትን ጭጉራፍ ተቲዑ ካብ ቤተ መቅደስ ከም ዘውፅኦምን ከም ዘንፅሃን ንቤተ መቅደስ እውን ኣብቲ ዕለተ ሰኒ ራእይ ነይሩ። ብድሕሪኡ ኣብ ዕለተ ሰሉስ ኢሎም ከም ዝሓተትዎ ካልኣይ ሕቶ ከም ዝመለሶ ዕለተ ረቡዕ ኩላትና ዓበይቲ እቲ ካልእ ኣብ ግዚኡ መንፈስ ቅዱስ ኣብ ዘሎ ብዘይ ካብኡ ኢና ኩላትና ንዝክር ረቡዕ ሎሚ ኩሮም ዘስመሩሉ ዕለት እዩ። ክሰሲ እናደለዩ ክሰብ ከም ዘቋርፅዎ ከመይ ገይሮም ከም ዝኸስዎ ይእክቡ ድሕሪ ምፅናሕ በዚ ሎሚ ዕለት ኢሎም ሊቅ ዝተዳለውሉን ዝወድእሉን ዝወሰኑሉ እዚ ኦርቶዶክስ ተዋህዶ ቤተ ክርስቲያን ነዛ ረቡዕ እዚ ኣምባር እንታይ እያ ትብላ ካብዚ ከምዝኣመሰለ ሕማቅ ዝኾነ ምኽሪ ኣድሕነና ብምባል ፆመ ድሕነት ኢላ ዓርበ ረቡዕ ፆመ ድሕነት ተባሂለን ተፀዊዐን ኣብ ኩሉ ዓመት ሙሉእ ይፅወማ ብዘይካ ኣብተን ሓምሳ መዓልትታት ማለት እዩ። ስለዚ በዚ ሎሚ ዕለት እዚኣቶም ምኽሮም ዘስመርሉ ንወይታ ንምትሓዝ እዩ። ሓደ ካብቲ ዝኸስዎ ዝነበሩ ክስታት ምስ ኣቦኡ ኣነን ኣቦይን ሓደ ኢና ብምባል ንነብሱ ኣምላኽ ገይርዋ ብምባል ንዕኡ ናይ ብሓቂ ኣምላኽ ምዃኑ
ኣይኣመንዎን ኣምላኽ ምዃኑ እቲ ምስጢር ኣይተገልፀሎምን። ስለዚ ኦርቶዶክስ ተዋህዶ ቤተክርስትያን ግን ናይ ብሓቂ ብሓድነቱን ብሰለስነቱን ዝነብር ካብኡ ከይተፈልየ ብርሃን ናይ ፀሓይ ካብ ፀሓይ መፂኡ ኣብ መሬት ብርሃን ከም ዝህብ ንሱ ከዓ ካብ ኣቦኡ ከይተፈልየ ናብዛ ዓለም እዚ ብምምፃእ ስጋ ለቢሱ ሰብ ኮይኑ ናብዛ ዓለም እዚ ብምምፃእ እቲ ኣምላኽ ሰብ ኮነ ሰብካ ኣምላኽ ኮነ ዝብል ምስጢራዊ ቃል ንዓቶም ግን ኣይተገልፀሎምን። ንሱ ኣነ ናቦይን ማዕረኢና ኢሉ ንነብሱ ኣብዚ ዓመት እዚ ገና 50 ዓመት ከይገበረ ከሎ ገና ንእሽቶም ከሎ ኣነ ማዕረ ኣምላኽ እየ ኣነ ኣምላኽ እየ ብምባል ንነብሱ ማዕረ ኣቦ ሰሪዕዋ ብምባል ዝተፈላለየ ክስታት ካብ በዚ ምክንያት በዚ መዓልቲ እዚ በቃ ክትሓዝ ኣለዎ ብዝብል ምኽሪ ሕማቕ ዝኾነ ምኽሪ ዘስመሩሉን ዝተማኽሩሉን ዕለት እዩ ማለት እዩ። እዛ ሽማግለ እዚኣ 72 ዝዓባላታ እቲ መራሒኣ ከዓ ኣብዚ ግዜ እዚ ሊቀ ካህናት ቀያፋ ንሱ መራሒኣ ከም ዝነበረ ብመሪሕነቱ ከዓ እዚ ምክሪ እዚ ከም ዝተወድአ ይነግር ማለት እዩ። ቀያፋ ሊቀ ካህናት ኣብ ዝነበረሉ ግዜ ኣብቲ ምክሪ ኣብቲ ጉባኤ እንታይ ልዩ ዝበሉ በቃ እዚ ኩሉ ሰብ ብሰንኩ ካብ ዝበዓድ ሓደ ሰብ ክመውት ይሓይሽ ኢሉ ልብሱ ከም ዝቐደደ ይነግር ማለት እዩ። እዚ ከዓኒ መንፈስ ቅዱስ ባዕሉ ሓቂ ከም ዘዛረቦ እዩ። ንሱ እኳ ብከፍኣት እንተበሎ መንፈስ ቅዱስ ግን ናብዚ ዓለም እዚ ዝመፀሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሞቱ ንሞትና ንምድምሳስ እዩ። ስለዚ እግዚኣብሔር መንፈስ ቅዱስ ባዕሉ ስለ ዘዛረቦ እዚ ሰብ እዚ ክመውት ይሓይሽ በለ ክዳኑ ከዓ ቀደደ ማለት ከዓ ልብሱ ቀደደ ስልጣኑ ስልጣነ ክህነት ናቱ ዘይኮነስ የቲ ስልጣን ናይ ኢየሱስ ክርስቶስ ስልጣን ሊቀ ካህናት ካህን ምዃኑ ኣብ ልዕሊ ስልጣን ናቱ ኣብ ልዕሊ ናይ ጎይታ ስልጣን ጠጠው ከም ዘይብል ንምርዳእ ክዳኑን ወይ ከዓ ልብሱ ቀደደ በዓሉ። ስለዚ ክመውት ይሓይሽ ንሱ ክትሓዝ ይሓይሽ ብምባል ምዞም ሰባት ኮይኑ ምስቶም ናቱ ተመራሕቲ ማለት እሱ ዝመርሓ ሽማግለ ንጎይታ ምትሓዝ ዝተማኽርሉ ዕለት እዩ። ስለዚ ሓደ ቅዱስ ቤተ ክርስቲያን በዚ ብሓፈሻዊ በዚ ናይ ምክሪ ኣይሁድ ኢላ እትፅውዓሉ ዕለት ኣሎና ማለት እዩ። እቲ ካልኣይ ጎይታ ኣብ ቤት ስምዖን እንከሎ ማርያም ሃጥእት ተባሂላ ትፅዋዕ ሓንቲ ናብ ጎይታ ብምምፃእ ሽቱ ዝቐብኣትሉ ዕለት እዩ። እዛ እዚኣ ኣብ ኩሎም ወንጀላውያን ተገሊጻ ኣላ። እዛ ማርያም ሃጠይት ሽማ ከም ዝክሮ ትቕፅል ስማ ሓጢኣተኛ ንምባል እዩ። ስለዚ ሓጢኣተኛ ዘብላ እንታይ ትረኣየልና ብፍላይ ሕጂ ኣብ ወንጀለ ሉቃስ ምዕራፍ 7 ካብ ፍቕሪ 36 ኣብ ዘሎ ተደ ኣንቢብናዮ ወንጀለ ሉቃስ ምዕራፍ 7 ካብ ፍቕሪ 36 ኣብ ዘሎ ታሪክ ሳ መወዳእታ ተደ ኣንቢብናዮ ብዛዕባ እዛ ሰበይቲ እዚኣ ናብ ጎይታ መፅያ ከም ዝቐብኣቶ ኣብ ቤት ስምዖን እንከሎ ይነግር ማለት እዩ። እዛ ሰበይቲ እዚኣ እምበኣር በዚ ብዙሕ ዝምህረና ሕጂ እንታይ ኢና ኢልና በታ ቀዳመይቲ ፍፃሜ ብሕማቕ ምክሪ ኣይሁድ ንሕና እውን ካብ ሕማቕ ምክሪ ከምዚኣቶም ዝኣመሰሉ ሕማቕ ምክሪ ካብኡ ክንጥቀቕ ከም ዝግበኣና ወትሩ ግዜ ዓረቡዕ ብናይ እዚኦም እናዘከርና እግዚኣብሄር ካብ ከምኡ ዝኣመሰለ ክፉእ ምክሪ ከድሕነና ነቲ ናቶ ንሶም ዝመኸርዎ ምክሪ እና ኣገድና ወይ ከዓ ንዕኡ እናተፀየፍና ዓረቡዕ ክንፀውምን ከለና ኩሉ ግዜ ካብዚ ኣድሕነና ካብ ከምዝኣመሰለ ሕማቕ ምክሪ ኣድሕነና ኣብ ከምዝኣመሰለ ሕማቕ ዝኾነ ጌጋ ዝኾነ መንገዲ ጌጋ ዝኾነ ሓሳብ ካብ ምሕሳብ ኣድሕነና እናበልና ኢና ንፀውም ማለት እዩ። ስለዚ እታ ካልኣይቲ ከዓ እዛ ማርያም ሃጠይቲ ተባሂላ ዘላ እንታይ ኣትምህረና ተዳ ኢልና መጀመርቲ ሓጢኣታ ንረኣዮሞ ዳሕራይ ከዓ ስለ ሓጢኣታ ኣብ እግሪ ጎይታ ዝተደፊኣ ዝበኸቶ ብኽያት እንተደኣ ርኢናዮ ሽዑ እንታይ እዩ ዝምህረና ንሕና እውን ንሓጢኣትና ብትብዓት ተበጊስና ንሓጢኣትና ኣንፅሂና ስሬት ሓጢኣት ክንረክብ ኣብ እግሪ ኣቦታትና
ስልጣን ና ኢየሱስ ክርስቶስ ሒዞም ዘለዉ ስልጣን ናይ ኣቦታትና ሃዋርያት ሒዞም ዘለዉ ቦታትና ተደፊኢና ስሬት ሓጢኣት ክንረክብ እዚ ሓደ ዓብ ትምህርቲ ንዓና ማለት እዩ። እዛ ሰበይቲ እዚኣ እምበኣር ማርያም ሃጥእቲ ኢልዋ ዘሎ ናይ ብሓቂ ሓጢኣተኛ ሰበይቲ እያ ነይራ፣ ዘማዊት ሰበይቲ እዩ ዝብላ ብዙሓት ኣጉባስ ድዲሕ ረኣ እትወስድ ዝነበረት እተጋጊ ዝነበረት እያ፣ መልክዐኛ ኢኻ። እዛ ሰበይቲ እዚኣ እምበኣር ሓደ መዓልቲ ንመልክዓ ኣብ መስትያት ረኣየታ እሞ ኣዝያ ፅብቕቲ ምዃና ኣረጋገፀ። ሽዑ ኣብቲ መስትያት ምስ ረኣየቶ ንመልክዓ እንታይ እሞ ክዓብስ እዩ ዝመልክዕ እዚ፣ እዚ መልክዕ እዚ ፅባሕ ንግሆ ክበርስ እዩ፣ እዚ ቁንጅና እዚ ፅባሕ ንግሆ ክኸይድ እዩ። ስለዚ እንታይ ዳኣ ክገብር ኣለኒ? ስጋይ ብደክኣ ድኣላ መልክዓ ዘላ እምበር ሰብነተይ ውሽጠይ ህወተይ ኣቅም እግዚኣብሄር ግን ኣዝዩ ሕማቕ እያ ዘላ። ስለዚ እዚ መልክዐኛ እዚ መልክዕ ናይ ስጋ እዚ ብቐሊሉ ዝበርስ እዩ። እቲ ኣብ ውሽጢ ናይ ውሽጢ መልክዕ ናይ ነፍሰይ መልክዕ ግን ከም ዘለዎ ብሕማቑ እንተ ደኣ ኸይዱ ንዘለኣለም ኣቅም እግዚኣብሄር ፉንፉን ክኸውን እዩ። ስለዚ ካብ መልክዕ ስጋይ መልክዕ ነፍሰይ ከሐድሽ ወይ ከዓ መልክዕ ነፍሰይ ከመልክዕ ይሕሸኒ ብምባል ሓደ ውሳነ ይወሰነ። ክቡራን ምእመናን መስትያት ተባሂሉ ዘሎ ቃል እግዚኣብሄር እዩ። ወዲ ሰብ ብኸመይ እዩ ዝፈልጥ ሕማቕ ዘሎ ምህላው ዘይምህላው? ንስጋና ንነፍስና ማለት ንስጋና ሕማቕ ደለኹ መልክዐ ደለኹ ፀቢቐ ደለኹ ከፊአ ደለኹ ብምባል ብመስትያት ጌርና ንሪኦ። ንነፍስና ኸ ብምንታይ ጌርና ንሪኣ እንተ ደኣ ኢልና መስትያት ተባሂሉ ዘሎ ቃል እግዚኣብሄር መስትያት ቃል እግዚኣብሄር ደቂ ሰባት እምበኣር ነቲ ቃል እግዚኣብሄር ብምርኣይ ብትኽክል ቃል እግዚኣብሄር ዝዝራእ ቃል እግዚኣብሄር ዝመሃር ኣነ ህይወተይ ልክዕ ምስኡ ኣንፃር ዶሎ ወይስ ምስኡ ትኽክል ይኸይድ ኣለኹ ብምባል ብቃል እግዚኣብሄር ሰብነትና ክንርያ ህይወትና ብቃል እግዚኣብሄር ክንርያን ክንጥምታን ስለ ዝግበኣልና እዩ። ሽዑ እዛ ሰበይት እዚኣ በቃ እምበኣር ሓጢኣት ዘሓድግ ካብዚ ዘለኽዎ ጭንቂ ካብዚ ዘለኽዎ ዓዘቕቲ ዘገላግል ኣሎ ተባሂሉ ኣሎ እሞ ናይ ብሓቂ ኣነ እምበኣር እቲ ኩሉ ዝኣከብክዎ ገንዘብ ንዕኡ ዝኸውን ቅሉይ ሽታ ዓዲገ ክኸይድ የ ናብኡ ኢላ ወሰነ። ሕጂ እዛ ሰበይት እዚኣ እንታይ እዩ ዝብላ ዘሎ? ብምሉእ ልባ ወሰነት ዝብላ ዘሎ ኩሉ ገንዘባ ዝሓዘቶ ገንዘብ በቃ ፅቡቕ ዝኾነ ሽታ ክቡር ዝኾነ ህያብ ሒዛ ናብ ጎይታ ክትከይድ ተበገሰ። ዋጋ 300 ዲናር ዝዋግኡ ሽቱ ጥዑም ዝኾነ ሒዛ ከዓ ናብ ጎይታ ከደት ብሓንቲ ልቢ እያ ኸይዳ። ብሓንቲ ልቢ ናብ ጎይታ ዝኩሉ ናይ ዓለም ዘለዋ ገዲፋቶ እቲ ዝነበረቶ መንገዲ ሕማቅ ከም ዝኾነ ኣረጋጊፃ ፈሊጣ እቲ ኩሉ እሱ ገዲፋ ስጋዊ ህይወት ብምሉእ ገዲፋ ርክሰት ሓጢኣት ብምሉእ ደርብያቶ ብሓንቲ ልቢ ናብ ጎይታ ከም ዝኸደት እዩ ዝነግረን። ስለዚ ናይ ብሓቂ ንሕና ከዓ ኣብዚ ዓብዪ እዩ ዝምህረና እግዚኣብሄር መጀመርታ እምበኣር ደቂ ሰባት ገንዘብና ድዩ ዝደሊ ወይስ ልብና እዩ ዝደሊ? እንተ ደኣ ኢልና ንእግዚኣብሄር ብመጀመርታ ደስ ዘብሎ ንጹህ ልቢ ኣሽሓት ህያብ ሚልዮናት ህያብ ሂብና ውሽጥና ግን ናይ ብሓቂ ርስሓት ዝመልአ እንተ ደኣ ኮይኑ እግዚኣብሄር ብገንዘብ ኣይኮነን ዝቕበል፣ እግዚኣብሄር ብውሽጢ ልብና እዩ ዝቕበል። እንታይ ኢልዋ ዘሎ ኣብ ወንጀል ተገሊፀ ዘላ ዛቲ ብእሲት እምዘባ ወሃበት እዩ ነታ መበለት ተባሂላ ዘላ ሓንቲ ሳንቲም ዝሃበት እቶም ኣሽሓት ሽዑ ዘውድቕዎ ዝነበሩ እሳቶም ነቲ ንዓእቶም ዝኸውን ኣትሪፎም እዮም ይህቡ ነይሮም። ንሳ ግን ነታ ዘላታ ብምሉእ ምሉእ ብእምነት ነታ ዘላታ ንእሽቶ ምስሃበት ንዓ ተቐበለ። ሕጂ ንመን ጠሚቱ ማለት እዩ? ንዓ ንልባ እዩ ጠሚቱ፣ ነቲ ውሽጢ ልባ ጠሚቱ እግዚኣብሔር። ሕጂ ነቲ ገንዘብ ኣይኮነ ዝጥምት እግዚኣብሔር፣ እግዚኣብሔር ንውሽጢ ልቢ እዩ ዝቕበል። መስዋዕት ኣብኤል ተበቂሉ መስዋዕት ኣብኤል ተቐቢሉ መስዋዕት ቃኤል ከዓ ተበቂሉ ማለት መስዋዕት ቃኤል ኣይተቐበሎን እግዚኣብሔር፣ መስዋዕት ኣብኤል ግን ተቐቢልዎ። እንተደኣ ኢልና ንህያቦም ድዩ ጠሚቱ ወይስ ንመን ይጠሚት? ረኣልና ንልቦም ይጠሚቱ። ኣብኤል ናይ ብሓቂ ካብቲ ዘለዎ ካብቲ ዝነበሮ ብምሉእ ልቡ እቲ ዝበለፀ ኢሉ መስዋዕት ክቐርብ ከሎ፣ ቃኤል ግን
ካብቲ ህያቡ ውሽጢ ልቡ ከላ ኣነ እንታይ ክገብረለ እዩ እዚ እቲ እንታይ ዝበሃል እቲ ሓሓሰሩ ወይ ከዓ እቲ ሕማቁ ንዕኡ እንተሃብክዎ ይኣኽሎ እዩ ብምባል ኣብ ውሽጢ ልቡ ብዘብቀሎ ሕማቅ ሓሰብ ህያቡ ምስ ኣቕረበ እግዚኣብሄር ግን ናብ ልቢ ኣብየል ጠመተ እዩ ዝብል። ስለዚ እግዚኣብሄር ንውሽጢ ልብና እዩ ዝጥምት ኣብ ግዜ ህያባትና። እዛ ሰበይቲ እዚኣ እምበኣር ካብ ዘለዎ ካብ ሕማቅ ነገር ሲ ብሙሉእ ተመሊሳ ማለት እዩ ሙሉእ ብሙሉእ ተመሊሳ ስለ ስርየት ሓጢኣታ ኣብ ቤት ስምዖን ኣሎ ምስ በልዋ ጎይታ ኣብ ቤት ስምዖን ድራር ፋሲካ ክብልዕ ምስ ተቐረበ ክዲላ ነቲ ማዕፆ ምስ ባሓኩሓቶ መጀመርታ ስምዖን ከእትዋ እውን ፈቓደኛ ኣይነበረን እዩ። ምክንያቱ ስምዖን ይፈልጣ እዩ ነታ ሰበይቲ ኩሉ ሰብ ከም ዘማዊት ከም ሓጢኣተኛ ይፈልጣ ስለ ዝነበረ ስምዖን ከዓ ይፈልጣ ስለ ዝነበረ ከእትዋ እውን ኣይደለ። ንሳ ግን ናብ ቤት ስምዖን ክትከይድ ከላ ንስምዖን ደለ ኣይኮነት ጥሕስ ኣቢላ ተሆነ ስምዖን ከይዳ ኣብ እግሪ ጎይታ ድፍ ኢላ ንባዓታ ገይራ ብፀጉሪ ርእሳ እናመዝመዘት ሽቱ እናቐብአት ኣብ እግሪ ጎይታ ተደፍአት። ናይ ብሓቂ ብኸመይ ዝበለ ኣገባብ ብኸመይ ዝበለ ብንብዓት ብምሕፃብ ማለት እዩ ዳሕራይ እዛ ሰበይቲ እዚኣ ኣብኡ ምስ ከደት ኣብ እግሪ ጎይታ ምስ ተደፍአት ጎይታ ናይ ብሓቂ ደንገፀላ ስምዖን ከይተረፈ ተማኡ ዝነበረ ከይተረፈ እንታይ ደኣ ኣሉ እዚ ፃድቕን ሓጢኣተኛን ጠፊእዎ ማለት ድዩ ኢሉ ብውሽጢ ልቦ ይጠራጠር ነይሩ ስምዖን። ከመይ ገይሩ ነዛ ሰበይቲ እዚኣ ሓጢኣተኛ ክነሳ ኣብ ጥቕኡ ኣቕሪብዋ ከመይ ገይሩ ተቐቢልዋ ብምባል ኣብ ውሽጢ ልቦ ሕማቕ ይሓስብ ነይሩ ስምዖን። ዳሕራ ግን ጎይታ ፈሊጥዎ ስምዖን ተሓስቦ ዘለካ ሓሳብ ሕማቕ ሓሳብ ተሓስብ ኣለካ። እዛ ሰበይቲ እዚኣ ሓደ ሰብ ካብ ዝተለቀሖ ንክልተ ሰባት ኣለቂሑ ነቲ ሓደ ሓምሳ ነቲ ሓደ ሓሙሽተ ሚእቲ ስለዚ ንክልቲኦም ተገዲፈሎም ኣየና እዩ ዝያዳ ዝሕጎስ ምስ በሎ ስምዖን ከዓ ዋዕቲ በዓል ሓሙሽተ ሚእቲ እሞ እዛ ሰበይቲ እዚኣ ከዓ ብዙሕ ሓጢኣት ስለ ዝተሓደገላ ብዙሕ ኣፍቀረት ብዙሕ ከዓ ተሓጎሰ ንስኻ ኢልዎ ንስሙ ኣብዚ ቤት ከዓ ካብ ዝኣቱ ክሳብ ሕጂ ማይ እኳ ኣይሃብካኒ ሕጂ ስምዖን ማይ ደኾን ኣይሃቦን ይኸውን ኣብ ቤቱ ክፅውዖ ከሎ ኣብ ቤት ስምዖን ክኣቱ ከሎ ማይ ከይቀረበ ድዩ ንጎይታ ተቐቢሉ እንተ ደኣ ኢልና ብቕሙ ነቲ ማይ ኣይኮነ እንታይ ደኣ እስኻ ኣብዚ ገዛ ክመፅእ ከለኹ ነቲ ማይ ኢልዎ ዘሎ ንብዓት እዩ ኣይነባዕኻ ንሳ ግን ናይ ሓጢኣታ ዝኾነ ንብዓት ኣብ ቅድመይ ነብዐት እዩ ዝብሎ ዘሎ። ስለዚ እግዚኣብሔር ኣምላኽ ንንስሓ ብምንታይ ብንብዓት ዝተሰነየ ንስሓ ናይ ሓቂ ካብ ውሽጢ ልቢ ንብዓት ካብ ውሽጢ ልቢ ዝነብዕ ንብዓት እግዚኣብሔር ኣምላኽ ከም ዝቕበል እዩ ዝነግረና ዘሎ። ኣብ ግዜ ሓጢኣትና ኣብ ሰርሓናሉ ግዜ እግዚኣብሔር ኣምላኽ ንሓጢኣተኛ ኣይኮነ ዝፅየፍ ንሓጢኣቱ ዝፅየፍ ሓጢኣተኛ ክመፅእ እንከሎ ብዝያዳ እኳ ዳ ሕጎስ እሱን መላእኽትን ይሕጎሱ ተገሊፁ ኣሎ። ብሓደ ሰብ ኣብ ወንጀል ሉቃስ ምዕራፍ 15 ብሓደ ዝጠፍእ ሓጢኣተኛ ኣብ ቅድሚ ኣብ መንጎ መላእኽተ ሰማይ ሓዘን ይኸውን ብሓደ ዝምለስ ግን ኣብ መንጎ መላእኽተ ሰማይ ሓጎስ ይኸውን። ስለዚ እግዚኣብሔር ነብስ ወከፍና ዝምለስ ደኣ እምበር ክጠንፈእ ኣይደልየናን። በዚ እምበኣር ኩሉ ግዜ እዛ ሰበይቲ እዚኣ ብድፍረት ናብ ጎይታ ኣብ ቤት ስምዖን መፅያ ስምዖን እንታይ ክብለኒ እዩ ከይበለን ናብ ጎይታ መፅያ ስለ ሓጢኣታ ንብዓታ ዝነብዐት። ስለዚ ንዓና እንታይ እያ ዝምህረና ዘሎ በዓል ብድፍረት ናብ ቤት እግዚኣብሔር እገሌ እንታይ ክብለኒ እዩ እቶም ዝፈልጡኒ ኣብኡ ዘለዉ ሓጢኣት ክሰርሕ ዝረኣይኒ ሰባት ሓጢኣት ክሰርሕ ዝረኣይኒ ሰባት እንታይ ክብሉን እኦም ቀደም ዝፈልጡኒ ሰባት እንታይ ክብሉን እኦም እንብል ሰባት ብዙሓት ኢና ቤተ እግዚኣብሔር ክንከይድ እናደለና እዚ ዳኣ ከመይ ገይሩ መፅ እዩ ኣብዚ ግዜ እዚ ከምዚ ዝገብር ዝነበረ ናብ ቤት ኣምላኽ መፅ እዩ ሰባት ብከምዚ ሕሜታ ከይሓሚና ፈርሂና እናደለና ጠጠው ንብል ሰባት ኣይነስኣነን ኢና ናይ ብሓቂ ጌጋ እዩ እግዚኣብሔር እምበኣር ንሓጢአተኛታት ክእክበናን ናብ ፅድቂ ክፅውዓናን ብንስሓ ክሓፅበናን ዝተዳለወ እዩ። ስለዚ ዘገድሰና እንታይ እዩ ሂወት እዩ ዘገድሰና ሰባት እንታይ ክብሉና ዘይኮነ ዘገድሰና ሂወት እዩ ዘገድሰና ዝሓለፈ ሂወትና ብጌጋ ነርና እንተደኣ ኮይና ዋላ እኳ በቲ ጌጋ መንገዲ ሰባት ይፈልጡና እምበር ኣብ ጥኑዕ መንገዲ ክንመፅእን ኣብኡ እውን ክፈልጡና እውን ናይ ብሓቂ ትብዓት ዘድልየ እዩ። ስለዚ ሰበይቲ እዚኣ ሎሚ ማርያም ሓጥት ተባሂላ ንዓለም ምሉእ ዝመሃረትሉ ሰበይቲ እያ። ኣብቲ ወንጀል እንታይ እዩ ዝብል ዘሎ ብድሂሩ እዛ ሰበይቲ እዚኣ እምበኣር እዚ ንዝኽራ ኣብ ወንጀል ተፃሒፉ ንምሉእ መዋእል ክንገር እዩ ከም ዝተባሃለን ሳብ ዛ ሎም መዓንቲ ቃል ከዓ ትንገር ከም ዘላ ንሪኦ። ስለዚ ናይ ሓጢኣተኛታት ኣደ
ንኃጢአተኛታት ከመይ ጌርና ክምንምለስ ዝመሃረትና ኣደያ በትናታ ምምላስ ንዓናን ኩላትና ብከምዚ ዓይነት ድፍረት ክንምለስ ከም ዝግበኣልና ዝነገረትና ወይ ከዓ ዘበሰረትና ኣደ እያ ማለት እዩ። ስለዚ በዚ ሎሚ ዕለት እዛ ማርያም ሃጢት ንሓጢኣት እውን እንተኾነ ብከምዚ ዓይነት ብንስሓ ንምምላስ ጎይታ ብዙሕ በዚ ብኣኣን በትናቱን እሱ ስራይ ሓጢኣት ንሳ ከዓ ሓጢኣተኛ ኮይና ስርት ዝረኸበትሉ መዓልቲ ህዝበ ክርስትያን ከዓ ኩላትና ነዚ ስርት እዚ ክንረክብ ብንብዓት ዝተሓወሰ ንብዓት ኣብ እግርቲ ሊቀ ካህናት ኢየሱስ ክርስቶስ ስልጣን ዘለዎም ኣቦታትና ኮይና ስርት ሓጢኣት ስለ ሓጢኣትና ክንሳሕ እዚኣት ዓብዪ ትምህርቲ ምህረና ማለት እዩ። እቲ ሳልሳይ ከዓ ይሁዳ ንጎይታ ንምትሓዝ ገንዘብ ስምምዕ ዝገበረሉ እዩ። ናይ ብሓቂ እዩ ዝገርም ጎይታ እግዚኣብሔር ኣምላኽ ከይፈቕደልካ ናብ ሕማቅ ኣይዓድምካ ሓደሓደ ግዜ ናይ ብሓቂ እዚ ይሁዳ ካብቶም 12 ሃዋርያት ምሩፅ ተባሂሉ ተመሪፁ ቅድስናን ክብርን ረኺቡ እናኸደ ከሎ ግን ናይ ብሓቂ ብስስዐ ኣብ ውሽጢ ልቡ ስስዐ ስለ ዝነበሮ እዚ ዋጋ 300 ሂባ ዝዓደገቶ እዛ ሰበይቲ እዚኣ ኣብ እግሪ ጎይታ ክንስነስ እንከሎ ናይ ብሓቂ የንፀርፅር ነይሩ ይሁዳ የንፀርፅር ነይሩ። ምክንያቱ ስስዐ ነይርዎ ዳሕራይ 10 ካብ 100 ተሓዝም ሓፉዳ ስለ ዝነበረ ኣብ ኢሉ ይወስድ ነይሩ ማለት እዩ። ስለዚ እንታይ ኢሉ ይሓሲቡ ይሁዳ እዚ ናይ ብሓቂ ኣብ ክንዳ ኣብኡ ከሎ ዝፈሰሲ ተሸይጡ ናብ ድኻታት ተዝውሃብዶ ኣይመሓሸን ነይሩ ዝብል ዝተፈላለየ ምስምሳት የቕርብ ነይሩ ይሁዳ። ግን ኣብ መወዳእታ ናይ ብሓቂ እተን 300 ዋጋ ዝተዋሃበን ዓኣተን 10 ካብ 100 ካብኣተን 30 ቅርሺ ኣብ ውሽጡ እዚኣተን ሲ ከይደን ጠፊአን ካባይ ኣምሊጠን እናበለ ብኣታተን ይሳቐን እዮም። ሽዑ ጎይታ ከዓ ናይ ብሓቂ ኩሉ ነገር ሂብዎ እዩ፣ ምስጢራ ካፊልዎ ኩሉ ነገር ሂብዎ እዩ ይሁዳ። ካብዚኣ ውፅእ ኢሉ እምበኣር ናብቶም ፀሓፍትን ፈሪሳውያንን ከይዱ ነቲ ትደልይዎ ዘለኹም ኣነ ክረኽበልኩም ይኽእል እየ ዋ እሞ ክንደይ ክንህበካ እኳ ይበልዎ ክንደይ ክንህበካ ውዕል ኣይገበሩ። እንታይ ደኣ 30 ቅርሺ ኣብ ውሽጢ ልቡ ስለዝነበረ እታ 30 ቅርሺ 30 ቅርሺ እንተ ኣሂብኩምኒ ኣነ ከትሕዘልኩም እየ ብምባል ባዕሉ ቀልጢፉ ነዚ ጉዳይ ዝፈረመ ማለት እዩ። ስለዚ በዚ ዕዋን እዚ እቲ ወደ መዝሙር ንመምህሩ ዝኸሓደሉ ዕለት እዩ። ኣብ ዓለምና ክንደይ ሰባት ንዝኣመናዮም ሰባት ክሒድና ንኸውን ሓደሓደ ግዜ ተኣምኖ ሰብ ናይ ብሓቂ ኣብ ርእሽኻ ገበን ፀላእቲ ሒዙልካ ክመፅእ መዓር ክንደይ ከቢድ መስለኩም? ተፍቁረ ሰብ ፀላእቲ ሒዙልካ ክመፅእ መዓር ክንደይ ከቢድ መስለኩም? ስለዚ እቲ ዘፍቁሮ ወደ መዝሙር ንጎይታ ፀላእቲ ሒዙ ኣሎ መፅ ብ30 ቅርሺ ንጎይቱ ሽጡ ይሁዳ ንዘለዓለም ናይ ብሓቂ ይቕረ ዘይበሃሉ በደል ከም ዝፈፀመ እዩ ዝነበር። ይቕረ ዘይበሃሉ በደል ክቡራን ምእመና ዘሰፀረፈ ላዕለ መንፈስ ቅዱስ እይተሃደግሎቶ ሓጢኣት ኩሉ ሓጢኣት ካልእ ይሕደግ እዩ። ሰብ ንሰብ እንተበደሎ እግዚኣብሔር ይሓድገሉ እዩ ሓጢኣቱ። ኣብ ልዕሊ እግዚኣብሔር መንፈስ ቅዱስ ዘሽከዓልል ግን ሓጢኣቱ ኣይሕደገሉ እዩ። ስለዚ እዚ ኢና ኩሉ ግዜ ክንጥቀቀሉ ዝግባአና ኣብ ልዕሊ እግዚኣብሔር መንፈስ ቅዱስ ዘሽከዓልልን ዝብድልን ሓጢኣቱ ኣይሕደገሉን እዩ። ስለዚ ይሁዳ እምበኣ ናይ ብሓቂ ይቕረ ዘይበሃሉ ሓጢኣት ኣብ ልዕሊ ጎይትኡ ፈፂሙ ብ30 ቅርሺ ከዓ ንጎይትኡ ክሒዱ ብ30 ቅርሺ ንጎይታ ኣትሒዝዎ። ስለዚ ናይዚ እውን ክዘምህረና እንታይ እዩ? ናይ ብሓቂ ንሕና ንእነፍቅሮም ሰባት ንፈትዎም ሰባት ጥልመትን ክሕደትን እዚ ዓብ ዝኾነ ትምህርቲ ይምህረና ማለት እዩ። ስለዚ ክቡራን ምእመናን ሎሚ ብሕፅር ዝበለ ኢና ንገልፆ ዘለና ብዙሓት ሊቃውንቲ በብግዚኡ እቲ ምስጢር ንናቱ ብዙሕ ምስጢር ዘለዎ እዩ። እዚአን ግን ሰለስተ ዓበይቲ ሎም መዓንቲ ረቡዕ ዝተፈፀመላ ክሕደት ይሁዳ ማለት ምትሓዝ ይሁዳ ንጎይታ ከም ዘተሓዞ ካልኣይ ንኸትሕዞባ ከም ዝተሰማምዐ ማለት እዩ ጎይታ ይሁዳ ንጎይታ ከትሕዞ ብ30 ቅርሺ ከም ዝተሰማምዐ ፀሓፍቲ ፈሪሳውያንን ከዓ ምኽሮም ንጎይታ ንምትሓዝ ዘስመሩሉን ዝወድቕሉን ዕለት እዩ። ሳልሳይ ከዓ ማርያም ሃጢት
ብንስሓ ዝተሓፀትሉ ህወታ ዝፈቐደትሉ መዓልቲ ተባሂሉ ዝፅዋዕ ዕለት ረውዒና ዘለና እሞ እግዚኣብሄር ኣምላኽና ንክሳብ ዛ ሎም ዕለት እዚኣ ኣፅኒሑና ብሰላም ክሳብዛ ዕለት እዚኣ ነታ ቅድስ ዝኾነ ሰሙን ክንዝክርን ክንፀውምን ክንፅልን ስለ ዝኽኣለና ክብርን ምስጋና ንእግዚኣብሄር ኣምላኽ ይኹን። ንሕና ከዓ ነዚዛ ተሪፋ ዘላ ሰሙን ሕማማት ብሰላም ኣፈፂሙ ኣብታ ቅድስ ዝኾነት ብርሃረ ትንሳኢሁ ብሰላም ከብፅሓና ናይ እግዚኣብሔር ኣምላክ ምስ ፍቓድ ይኹን። ኣብዚ እዋን እዚ ኣብ ኩለን ኣድባራት ብፍላይ ኣብታ ቅድስ ዝኾነት ኪዳን ዘለዋ እግዚኣብሔር ሃገርና ምድሪ ኣጋዚ ኩሉ ማለት እዩ። ኣብዚ እዋን እዚ ኣብ ኩሉ ገዳማት ኣብ ኩሉ ኣብያተ ክርስትያናት ኣቦታት ብንብዓት ፅልይዎ ዘለዉ ሰግድዎ ዘለዉ ፀምዎ ዘለዉ ፆም ስለኦም ኢሉ እግዚኣብሔር ንኩላትና ክምሕረና ናይ እግዚኣብሔር ኣምላክ ምስ ፍቓድ ይኹን። ንኩሉ ንህዝቢ ዓለምና ንህዝብና ንሃገርና ንጎረባብትና ነዛ ንነብረላ ዘለና ዓዲ ንኩሉ ዓለምና ናይ እግዚኣብሔር ኣብዚ ሕጂ ዘሎ ሕማም ብሕማሙ ኣብ ዝፀልናዮን ኣብ ዝፀምናዮም ፆም ኣብታ ቅድስ ብርሃን ትንሳኤ ክንነፅእን ከለና ናይ ትንሳኤ ብስራት ጥራሕ ዘይኮነስ ናይዚ ሕማም እዚ ብስራት እውን ሒዝና ናብ ትንሳኤ ክንበፅሕ ናይ እግዚኣብሔር ኣምላክ ምስ ፍቓድ ይኹነልና። እግዚኣብሔር ኣምላክ ኩሉ ግዜ ቃላቱ ዘይሕሶ እዩ እሞ ንሕና ብልቢ ብንፅህና ንዕኡ እንተ ደኣ ፀውዒና ንሱ እውን ከም ዝሓድገልና ኪዳኑ ዝሃበልና እዩ እሞ እግዚኣብሔር ኣምላኽና ኪዳኑ ኣይጥለመና። ነዛ ተሪፋ ዘላ ሰዓት እግዚኣብሔር ኣምላኽና ክንውድእ እግዚኣብሔር ይፈፅመና። ቃለበዛጀዝበዘናስበኩ ሳእለዝምዝራጉ ለዛታዘን ዘይበርር ወጉ ማርያም ላድዝርጉ ሰላም ለጅ